መርኣያ ማሕበራዊ ፍትሒ። ዜጋታትና መርኣያ ማሕበራዊ ፍትሒ። ብስራት ጀሚሩ ወፍሪ ዓዲ፣ ነጥምቲ ዘስብሕ ዘራ ዓስቢ፣ ክመሊኡ ማዕከን ስገም ጀምሆይ፣ ጥንቅቕ ተለይኹም ተኸኣላይ። ብስራት ጀሚሩ ወፍሪ ዓዲ፣ ነጥምቲ ዘስብሕ ዘራ ዓስቢ፣ ክመሊኡ ማዕከን ስገም ጀምሆይ፣ ጥንቅቕ ተለይኹም ተኸኣላይ። ሰላም ክቡራትን ክቡራንን ተኸታተልቲ መደብና። ኣብዚ ብቐጻሊ እነቕርበልኩም ዘለና ኣብ ምህናጽ ዲጋታትን ሓፈሻዊ ዳግመ ህንጻዊ ስራሓትን ዘተኩር መደብና፣ ዝሓለፈ ግዜ ተራ ኦፕሬሽን ፕሮጀክትታት ዓዲ ሃሎን ካልኦትን ኣብ ምህናጽ ዲጋ ከርከበት ንዝነበሮም ተራ ብዝምልከት፣ ምስ ሓደ ካብ ሓለፍቲ ኦፕሬሽን ፕሮጀክትታት ዓዲ ሃሎ ዝኾነ ሳልሕ ኣሕመዲን ካብ ዘካየድናዮ ቃለ መሕትት ምርኩስ ብምግባር ዘዳለናዮ ትሕዝቶ ኣቕሪብናልኩም ነይርና። ንሎሚ ድማ መቐጸልቱ ሒዝናልኩም ቀሪብና ኣለና። ክሳብ ፍጻመ ፈነወና ምሳና ክትጸንሑ ዝዕድመኩም ኣዳላውን ኣቕራብን ናይዚ መደብ ኤፍረም ግደ። ሰናይ ምክትታል። ብስራት ጀሚሩ ወፍሪ ዓዲ፣ ነዕጽምቲ ዘስብሕ ዘራ ዓስቢ፣ ክመሊኡ ማዕከን ስገም ደምሃይ፣ ጽጋብ ጥራይ ይኹን ተኸኣላይ። ብስራት ጀሚሩ ወፍሪ ዓዲ፣ ነዕጽምቲ ዘስብሕ ዘራ ዓስቢ፣ ክመሊኡ ማዕከን ስገም ደምሃይ፣ ጽጋብ ጥራይ ይኹን ተኸኣላይ። ምስ ምህናጽ ዲጋታት፣ ምዕቃብ ማይን ሓመድን ምስ ምዝርጋሕ መስመራት ማይን ካልእ ንጥፈታትን ኣብ ዝተሓሓዝ ዝተፈላለየ ሓያሎ ፕሮጀክትታት፣ ብፍላይ ኣብ ዝሓለፈ ቀረባ ዓመታት፣ ኢድ ኣባላት ኦፕሬሽን ፕሮጀክትታት ዓዲ ሃሎ ዘይሓለፎ ስራሓት ውሑድ እዩ ክበሃል ዝከኣል። ብፕሮጀክትታት ዓዲ ሃሎ ዝሳለጥ ዘሎ ስራሓት ኣዝዩ ብዙሕን ኣድማዕን ምዃኑ ድማ፣ ኣብ ዝተፈላለየ ኣጋጣሚ ኣብ መላእ ሃገር ብስራሕ ኣብ እንጓዓዘሉ ዘለና ግዜ እንሪኦ ዘለና ዘሐብን ዕዮ እዩ። ንህዝቢ ድማ ዝተፈላለየ ኣገልግሎት ይህብ ኣሎ። ፍቖድኡ ኣብ መላእ ሃገር ተዓቂቡ ዘሎ ማይን ተዘርጊሑ ዘሎ ዓበይቲ ጸዓዱ ኣጋንእ ማይን መስመራቱን ንህዝቢ ካብ ጽምኣት ማይ ኣናጊፉ፣ ህዝቢ ኣብ ቀረብኡ ጽሩይ ማይ ንኽረክብ ኣኽኢልዎ ኣሎ። ጎኒ ጎኒ ዝሳለጥ ዘሎ ምዝርጋሕ መስመራት ኤሌክትሪክ፣ ምስራሕ ጽርግያታት፣ ምህናጽ ስትራቴጂያውያን ዲጋታትን ካልእ ቴክኒካዊ ስራሓትን ድማ፣ ኣሽሓት መንእሰያት ሞያ ንኸጥርዩን ተመክሮ ንኽቐስሙን ዝተፈላለየ ግብራዊ ስልጠናታት ብምሃብ፣ ኣፍረይትን ተረከብትን ሃገር ብግብሪ ከም ዝኾኑ ኣኽኢሉ ኣሎ። ንህንጸት ዲጋ ከርከበት ብምትኳር፣ ተራ ናይዚ ፕሮጀክትታት ዓዲ ሃሎ እንታይ ከም ዝመስል፣ ኣብ ዝሓለፈ ቀዳማይ ክፋል ናይዚ ትሕዝቶ፣ ሓደ ካብ ላዕለዎት ሓለፍቲ ኦፕሬሽን ፕሮጀክትታት ዓዲ ሃሎ፣ ሳልሕ ኣሕመዲን ወዲ ኣሕመዲን፣ ንሱ ዝመርሖም ኣባላቱ ሒዙ ኣብ ምህናጽ እዚ ዕዉትን ዓብን ዲጋ ሃገርና እንታይ እጃም ከም ዝነበሮም ተናኺፍልና ነይሩ እዩ። ክሳብ እታ ቀዳመይቲ ማይ ዝመልኣትላን እቲ ዲጋ ካብቲ 17 ሜትሮ ንውሓቱ ዳርጋ ኣብ ሓደ ስልሲት ክሳብ ዝበጽሓሉን ኣዘንቲልና ድማ ነይሩ። ንሕጂ ኸኣ መቐጸልቱ ብቓሉ ከቕርበልና እዩ። እንሆ። እቲ ዝተረፈና ናይ ድሕሪትን እንዳዓረና ኣብ ሓምለ መጨረሻ ምፍሳስ ማይ ጀሚሩ ማለት እዩ። ሕጂ እዚ ዳም ወርሒ 2 እንድሕር ኢለካ፣ ወርሒ 6 እንድሕር ኢለካ፣ ኣብ ውሽጢ ኣርባዕተ ወርሒ እዩ እዚ ኩሉ ሜትሮታት ዝብለካ ዘለኹ። ግፍሒ 33፣ 200 ግፍሒ ዘለዎ። እቲ ከዓ 600 ዓይነት፣ 1 ኪሎ ሜትር ዝኣክል ንሬስ ኣብ ውሽጢ ሓሙሽተ ወርሒ ዝኣክል ኢና ወዲኡ። ኣብኡ ዝነበረ ሕጂ በዚ ኢኻ ትሪኦ። ሕጂ ክትሪኦ ከለኻ ከርከበት ውዱእ ስለ ዝኾነ ከምዚ ቀሊል ይመስል። ኣብኡ ዝነበረ ሓደ ደሐጉሰካ፣ ኣብኡ ዝነበረ ሓደ መስዋእቲ ኣየጓነፈናን። እዚ ኩሉ 24 ሰዓት ላዕልን ታሕትን እንዳበልና ሓንቲ መስዋእቲ ኣየጓነፈናን። እቲ ዝቐለለስ ናይ ኢድ ምልቃጥ ስቡንዳ ዝኣክል ፈሪሱና። እዚ ኩሉ እንዳሰራሕና፣ ሕጂ ቀዳማይ ስራሕና እቲ ከበድቲ ስቦንዳታት ብክሬን እዩ ዝስራሕ ነይሩ። ከርከበት ግን ዓዲ ሃሎ ወሊዳ፣ ገርገራ ወሊዳ፣ ጋሕቴላይ ወሊዳ። እሞ ኸዓ እዚ ኩሉ ዝወለደቶ ኣብኡ በዲህናዮ ስለ ዝወፀና ጥራይ። ተመሲልካ ክገርሞም ነይሩ ዝበዝሕ ሰብ። ኣብ ሓሙሽተ እሞ ብኮንክሪት እሞ ከተብዕጦ ከማን ስኒ ዓመታት ወስደልካ፣ ምሽ ኣብ ኣስሪሕካ ወዲእካ ማይ ሒዝካ ኣብ 5 ወርሒ ዘይመልእ ሒዝናዮ ነቲ ማይ። እዚ ኩሉ ኣለካ 150,000 ኩንታል ሲ ከተራግፎ ጥራይ ክንደይ ወስደልካ? ኣብ መስርሒና ኣይኖት ኢና ትግብሮ። እቲ ዝነበረ ውደባ ናይ ብሓቂ ቀዳመይቲ እግርና ዝረገጽናሉ ተኣማሚንና እሞ ኸኣ ካልእ ዜጋ ከይተሓወሶ ብምሉእ ሃገራውያን፣ ብምሉእ ወታደር፣ ተጋዳላይ ወታደር፣ ብምሉእ ዝነበረ ስኒ ሲቪልያን ዝብልዎ ከማን ኣይነበረን። ብምሉእ ወታደር፣ ናይ ኩባንያታት ወታደር፣ ተጋደልቲ ኣገልግሎትን እዮም። እተን ኣሃዱታት ከኣ ወታደራት እየን። እቲ ዝዓበየ ደርማስ ታሪኻዊ ዲጋ ኣብዚ እዋን እዚ ሓምለ ወዲእና፣ ቀዳማይ ዕማም ወዲእና ማለት እዩ። እዚ ሕጂ ክነግረካ ከለኹ ለይቲ ብባውዛ ክንሰርሕ ከለና ልክዕ ቀትሪ ኢና ክንቅይሮ። ከምታ ዝነበረት ቀትሪ ዝወዓልናያ ሙሉእ ለይቲ ኢና ንሰርሕ። ከምኡ እንተዘይኮይንና እቲ ግዜ የለን። እዚ ክብለካ ከለኹ ስኒ መዓልትን ለይትን እንድሕር ሓሲብካዮ ሲ እቲ 4 ወርሒ 5 ወርሒ ዝበልካ 8 ወርሒ ኮይኑ ኣሎ ማለት እዩ። 24 ሰዓት ኢና ንሰርሕ ዘለና። ብመዓልቲ ክትቆጽሮ ከለኻ እዩ 4 ወርሒ ዝበሃል። ብመዓልትን ለይትን 24 ሰዓት ሓንቲ ነገር ተቋርጽ ነገር የለን። ኩሉ ባውዛ እዩ። ብኸምኡ ከ እቶም ኣብኡ ዝነበሩ ናይ ሞያ ክኢላታት፣ ኣብኡ ዝነበረ ባዕላ እንዳ 48 እንድሕር ኢለካሲ፣ መካኒክ ይሓጺን እዩ። ኣብኡ ዝኣስርዎ ነበሩ ቴንዲኖታት፣ ኣብኡ ዘጸግዕዎ ነበሩ ስፖንዳታት፣ ሰነ ኮይኖም። ልክዕ ከምቲ ናቶም ምእንቲ ክኣስሩ ከለዉ ነቲ ብሎንታት፣ ኣብኡ ናይ ሰራዊት ዝነበረ ወፈያ ተኣምር እዩ ነይሩ። ምስኡ እቶም ክኢላታት፣ እተን ኩባንያ ከኣ ዝነበረት ቀይሕ ባሕሪ፣ ናይ ጉልበት ነዳቖ፣ ኦፕሬተራት፣ ኣውቲስታታት፣ እዘን ዝበልኩኻ ማሽነሪታት ናይ ክሬን፣ እዚ ኩሉ ምውህሃድ ሓደ ከም ውግእ እንዳ ልክዕ ኩሉ መካናይዝድ ኮይኑ ተወሃሂዱ እዩ ኣብቲ ስራሕ ዝኣተወ። ሕጂ ለይቲ ኮንክሪት ፓምፕ፣ ሓድሽ ኮንክሪት ፓምፕ እዘን ኣብኡ ኢና ርኢናየን። ብክሬን ጌርና ኢና ንመርእ ነይርና ቀደም። መንግስቲ ግን ኣብኡ ኣዕጢቑና እዩ። ኮንክሪት ፓምፕ ሸውዓተ ሚክሰር ኣብ ዒጠን መፂአን ከዳ ተበራርያ ክኸዳ ሙሉእ ለይቲ፣ ሙሉእ ለይቲ ዕርፍቲ የለን ናይ ኮንክሪት ምብዓጥ። እቶም ኣብኡ ኮይኖም ዘብዕጡ ሕሰቦ መሸፈኒ የብልካ። ብጨርቂ ተሸፊኖም 24 ሰዓት ብባውዛ ቀትሪ ምስ ፀሓይን ሆሮርማን ምሸት ምስ ንፋስን ምስ ካምሲንን ቁርን ሙሉእ ለይቲ። እዚ ገዲቡ ኸዓ እቲ 8 ወርሒ ዘብሎ እዚ እዩ። እንታይ 24 ሰዓት እቶም ናይ ኣብቲ ፊት ላዕሊ እታ ብሪጅ ሪሃላ ልዕሊ 10 ባውዛ ነይረን። ኣብ ናይ ዓለት ከዓ ከምኡ ነይሩ። ኣብ ናይ በረኻታት ከዓ በቲ ናይ ማካይን መብራህቲ ገይሮም እቶም ኦፕሬተራት ሙሉእ ለይቲ ፕሬከር ክሰብሩ ሓድሩ ኣእማን። 70,000 እንድሕር ኢለ ከዓ ቀዲምና 20,000 ኣፅኒሕና ምሽ እዚ 70,000 ሜትሪ ኪዩብ ኣእማን ኣብዚ ዳም ኣትዩ። እዚ እዩ ከዓ ነቲ ክስታይ ኣበዲህዎ። እቲ ዝዓበየ ስራሕ ሕጂ ንዓና ሓድሽ ተመክሮ እሞ ኣብለካ ኣለኹ። እታ ኣነ ሕጂ እዚ ክትብለ ይባ 20 ሰነ ንግሆሲ ከም ኣብኡ ኣካየዲ ኮይነ ምስቲኦም ኣባላተይ መፂአ ነቲ ማይ ምስ ረኣኾ ፍርቂ ለይቲ ከባቢ ሰዓት ኣነ ብለካ ሰዓት 3 ናይ ለይቲ ለበል ኮይኑ ወዲ ኣሕመዲን እቲ ማይ ለበል ኮይኑ ልዒሉ እንታይ እዩ ማይ ድዩ ኣይንፈልጥን ኢና ዘለና እኮ። ማይ ከም ዝወቅዕ ዘሎ ኢና እምበር ከም ድውን ኣሎ ብራኸ ወዲእዎ። ኣበይ ዝበሃሉ ማለት እምኒ ደርቢስ ጠንበላሕ ኢሉ ማይ እዩ። እቲ ገፈፋ ዝኸውን ኢሉ ማይ እዩ። ንግሆ ተሲእና ኣነ ነግረካ ተፀቢዎ ስራሕ ኢና ዘለና። ብርህ ምስ በለ ልክዕ ከምዚ ጎል ምስ ኣተወ ድምፂ ዘሎ ኣብ ኩሉ ኣሃዱ ዶ ጥራይ ድብል ንምንታይ መሲልካ? ንዓይ ኣነ ከም ሰብ ሽዑ ፍሉይ ስምዒት እዩ ተሰሚዕኒ። እሞ ንመጀመርታና ትፈርሕ ኢኻ። ማይ መፂኡ ባርካ ዝኣክል መፂኡ ተፀጊዑ ነቲ ሓደ ብሓመድ ዝገበርናዮ ፍሪሹ እዩ መፂኡ፣ ብናህሪ እዩ መፂኡ። ድምፂ ሰሚዕና ኢና። እዚ ኩሉ ምስ ረኣና ንግሆ ሰዓት 5 ከባቢ ነቲ ማይ ከምዚ ኢልና ምስ ረኣናዮ መጨረሻ ስኢንና ኣሎ። 6 ኪሎ ሜትር ክንሪኦ ኣይከኣልናን። እዚ ኩሉ ዓርከብኮባይ ተቐቢሩ። ክንደይ ዓርከብኮባይ እዩ ነይሩ ናይ ግራጅ መንግስቲ ምቑራፅ ናይ ዓርከብኮባይ ቀዲሙ ክወፅእ ኣለዎ ስለ ተባህለ እቲ ማይ ክሕዘሉ ዝግባእ ብብዝሒ ወፂኡ እዩ። ኣብ መንጎ ግን እቲ ወቕቲ ስለ ዝኾነ መፂኡ ንሰን ንሪአን ነበርና ንግሆ ዝረኣናየን ዓርከብኮባይስ እንታይ እሞ ጂኦግራፊ ዝቀይሩ እቲ ከባቢ ካርታ ተቐይሩ። ብማይ ዝመሊኡ እቲ ከባቢ ብምሉኡ። እቲ 20 ሰነ ሓድሽ ታሪኽ ኣብ ጋሽ ባርካ ተፈጢሩ ማለት እዩ። ሓድሽ ታሪኽ። ማይ ትሕቲ ባይታ ኣብ 2 ሜትሮ ፍሒሮም ስጋዕ 20 ኪሎ ሜተር። ዓዲ ብርሂም ስኒ ፍሕር ተበሉስ ማይ ጋሽ ቅድሚ ሚልዮናት ዓመት ነበረ ቅርጽስ ተመሊሱ ማለት እዩ። ስጋዕ ሕጂ ስጋዕ ኣቑርደት ትሕቲ ባይታ መሊኡ ኣሎ ማይ። እቲ ናይ ዳም ምዕጻው ኣብኡ እዩ። እዚ ኩሉ ንሕና ምስ ረኣናዮ እንታይ እሞ ትብል ፍሉይ ተሰሚዕና ተሓበን። ንምንታይ መሲልካ ብናይ ሓመድ ዳም ኢና ንፈልጥ፣ በዓል ገርሰት፣ በዓል ፋንኮ። ንመጀመርታ ግዜ ብተመክሮ ኤርትራውያን ብኮንክሪት እሞ ኸዓ ድፍረት ረዮ። ኣብቲ ዝዓበየ ሩባና እዩ። ንእሽተይ ሩባ ኣይኮን፣ እቲ ዝዓበየ ካልኣይ ኣብ ሃገርና ንዑ ሰሪሕና ብከምዚ ዓወት ምውፃእና ኣብቲ እዋን እሞ ኸዓ ኣብ ሓፂር እዋን ከይኣጎተና ክስታይ ገበረና ኣይተረፈን። ኣብቲ ከባቢ ኣዝየን ኣገደስቲ ዝበሃላ ቢንቶታት ብፍላይ ድማ ክልተ ተነጸፍቲ ቢንቶታት ተሰሪሐን ኣዝዩ ወሳኒ ዝኾነ ኣገልግሎት ይህባ ኣለዋ። ብፍላይ እታ ሓንቲ ቀዲማ ስለ ዝተሰርሐት ብዛዕባኣን ምስ ምህናጽ ናይታ ዲጋ ዝነበረ ብድሆን ኒሕ ሃነጽትን እውን ሳልሕ ኣሕመዲን ተዘክርኡ ኣካፊሉና ኣሎ። ኩሉ ድማ ብዘይ መስዋእትን ስንክልናን እቲ ዲጋ ከም እተሃንጸ እውን ይወስኽ። እታ ብሪጅ ካልኣይቲ ዝሰራሕናያ ቤሊ ብሪጅ፣ እታ ቤሊ ብሪጅ ካልኣይቲ ወሳኒት እያ ነይራ። ንምንታይ ወሳኒ መሲሉካ? ንሕና በዚ ንጥፈታት ንገብሮ ነበርና ስራሕ ማይ እንድሕር ኣርኪቡና መስገሪ የብልናን። ባርካን ዓሌትን ተፈላለዩ ማለት እዩ። ስፒልዌይ ብኡ ስለ ዝገብር። ንምንታይ መሲልካ? ናይ ባርካ 72 ሜትሮ ኣለዎ ስፒልዌይ። ናይ ዓሌት 180 ሜትሮ ኣለዎ ግፍሒ። እዚ ኩሉ ማይ በዘን ሩባ እዩ ዝኸይድ። ንሕና ስራሕ ከነቋርፅ ኢና ማለት እዩ። ኣብቲ እዋን ኩባንያ ህንፃ ቀይሕ ባሕሪ እቲ ቤሊ ብሪጅ ክግበር ስለ ዘለዎ፣ እታ ቤሊ ብሪጅ ወዲ ኣስፍሃ ናይ ብድሆ እሶም መፂኦም እቲ መንደቅ ክቕፀል ስለ ዘለዎ፣ ንሕና ዳም እንዳሰራሕና እሱ ተሓሲቡሉ ዝስራሕ እዩ ነይሩ። ተኸቲልና ህናስ ኣብኡ ይዋስኡ ነይሮም። ዳሕራይ ዝመፅእ ቅርፂ ሕጂ ሰልጠካ በቲ ሓፀርቲ ፍሒርካ ፅርግያ ግዝያዊ ጌርና ንሰርሕ ነይርና። እታ ወሳኒት ግን ክንሰርሕ እንተኾይና እታ ቤል ብሪጅ ክትህልው ኣለዋ። ኣብቲ እዋን እዚ ተፀኒዑ፣ እዚ ተመዲቡሉ፣ እዛ ቤል ብሪጅ መፅያስ፣ ኩሉ ከማን ብኤርትራውያን ኩሉ ዋላ ንሱ ወዲ ኣስፍሃ ዘለዎ፣ ናይ ውድቡ ናህና ዘለዎ ኣባላት ነቲ መንደቕ ፋውንዴሽን ተገይሩ፣ ተነዲቑ፣ ንሕና ማይ ኣይቆረፀናን ማለት እዩ። ሓምለ ማይ ክሃርም ከሎስ ሰጊርና ንሰርሕ ነርና፣ ብኣ ክልተ ቤሊ ብሪጅ ኮይነን። እቲ ኩሉ ጀያናስ ብናይ ዓለት ከባቢ እዩ። ሓመድና ብኡ እዩ ዝስራሕ። ማይ ከረምቲ እንዳሃሎ እዚ ኩሉ ስራሓት ኣየቋረፅናዮን። ብልዕሊኡ እንዳኸደ ከሎ፣ ስፒል እንዳገበረ ከሎ ማይ ኣየቋረፅናዮን። ንሕና እዚ ዓብዪ ዲጋ ባዕልና ዝሰራሕናዮ ማይ ብልዕሊኡ ክውንድኡ ዝኣክል ማይ ብልዕሊኡ እንዳኸደ ክንሪኦ እሞ መሊኡ እቲ ዝሓሰብናዮ ንሕና ስራሕ በቲ ኢንጂነሪንግ ዝተሰኣለ ውዱእ ኮይኑ እሞ ማይ ሒዙ ባርካ 18 ኪሎ ሜትር፣ 17 ኪሎ ሜትር ማይ ሒዙ ንርኢ። ውቅያኖስ ኢኻ ትብሎ። ውቅያኖስ ጀልባ ጌርና ምውዳእ ስኢንና ኢና ተመሊስና። ኣግራብ ከየርክበኩም ተመለሱ ተባሂልና። በተን ሞተስ ርከብ ስኢና ከም ዘርኢ ናይና ምስ መለአ ስምዒት እዩ። እምበር ኣብ ሓድሽ እዋን ክትኣትዎ ከማን እንታይ ክሰይ ኣለዎ ኣይትፈልጥን ኢኻ። እዚ እንዳገበርና እታ ቤሊ ብሪጅ ንዓና ወሳኒት እያ ነይራ። ማይ ምስ መፀ ብቤሊ ብሪጅ እዩ ተሰሪሑ። እቲ ሽቶታት ኣብቲ ስራሕ እዚ ኩሉ እቲ ዕላማስ ኩሉ እዩ ዝወቅዕ ነይሩ። እንታይ መሲልካ ጽቡቕ ማኔጅ ነይርዎ ነቲ ስራሕ ምውዳእ። እሱ ዝፈጠሮ እየ እኮ ነጊረካ ዓዲ ሃሎ ኣብኡ ምስ ቦንዳታት ኢና ሰሪሕና። ቀዳማይ ስራሕና ከበድቲ ቦንዳታት ዓዲ ሃሎ ርኢኻዮ። ዋላ ማይ መፂኡ ከሎ ኣብ ርእሱ ኮይንና ኢና ንቐፅል። ኣብ ፕሬካስ ሞዞን እያ፣ ናይ ኣብ ፕሬካስ ኣምፂኻ ተጋጣጥመን ኣብኡ ትቐፅል። ኣብቲ ግን ምስ ቦንዳ ብደገ ኮንካ ኢኻ ትገብሮ። ማይ ክህልወካ የብሉን። ማይ እንተመፂኡ ክሬን ከተእትው ኣይትኽእልን ኢኻ። ነዚ ኢና ኸዓ ብቕድሚት ገፅ ክውዳእ ኣለዎ ኢልና ንጓየ ነበርና ኣብቲ እዋን። ኣብዚ ዝብለካ እዋን ከዓ እቲ ስራሕና ብዓወት ዛዚምናዮ። ብዘይ መስዋእቲ፣ ብዘይ ኣካል ምስንኳል ዝሰንከለ ሰብ የብልና። ጎኒ ጎኒ ምህናጽ ዲጋ፣ ኣብቲ ከባቢ ንዘሎ ኣዝዩ ሰፊሕ ጎላጉል መሬትን ቆጥቋጥ ዝዓብለሎ ቦታታት ሕርሻ ምምድማድን፣ ከምኡውን ንመስመራት ማይ ዝኸውን ስራሓት ምዕማም ከም እተጀመረ እውን ሳላሕ ኣሕመዲን ይጠቅስ። ድሮ ንሕና እሱ እናገበርና ጥሪትን ዘራእትን መሬት የደላድሉ ነይሮም። እቲ ማይ ንሕና ሽዑ 120 ሚልዮን ሜትሪ ኪብ ኢና ሒዝና። 120 ሚልዮን ሜትሪ ኪብ ኣብቲ እዋን ን50,000 ሄክታር፣ ን30,000 ሄክታር ይኸውን እዩ እዩ ዝበሃል ይብሉና ነይሮም እቶም ክኢላታት። እቲ ከባቢ ከዓ ናይ 80,000 ሄክታር ዝኸውን መሬት ኣሎ ጎልጎል። ኣብ ንሓመላይት ክትከይድ ከለኻ ዘሎ ኣብኡ ሽዑ ናይ 5,000 ሄክታር ምድልዳል ይገብሩ ነይሮም፣ መስመር የእትዉ ነይሮም። ሽዑ ንኩባንያ ቀይሕ ባሕሪ ተዋህባ እቲ ዓበይቲ ቱቦታት ብሓፂን ገይራ ናብኡ። እቲ ዝዓበየ ግን ኣብቲ ዝበረኸ ናይ 70 ሜትሮ ናይ 20,000 ሜትሪ ኪብ ዝሕዝ ብመንደቕ ዝተሰርሐ ኮንክሪት፣ ብኮንክሪትን መንደቕን ዝተሰርሐ ናይ 20,000 ሜትሪ ኪብ ዝሕዝ ዓብዪ ገንኢ ጌርና ብኮንክሪት ንዕኡ ክንሰርሕ ንሕና ካልኣይ ዕማም ነበረ እዩ። ቱቦታት ዳምፀና ነዚ ከዓ ልክዕ ኣብዚ ዝብለካ እዋን ንሱ ምስ ወደእና ማይ ምስ ረኣና ንዓመታ 2013 ትኽኢልና ንላዕሊ ኢና ደይብና ማለት እዩ። ኣብዚ ንዕኡ ንሕና ንገብር ነርና። እቲ ናይ ቱቦታት ምልጋብ ናብኡ ዝመፅእ ማይ፣ እቲ ናይ ፓምፕታት ምምፃእ፣ ንዕኡ ስታንድ ዝኸውን እዘን ከም በዓል ጃልባ ኣለዋ፣ ነዚ ክስታይ መትሓዚ ዝኾና፣ ነዚ ሞተራት ሪኦሞ እንትኾኑ ኣብቲ ከባቢ ፍሎተር ንዕኡ ዝሰርሑ እቲ ቱቦታት ንሰርሕ፣ እቲ ክስታይ ቀፂሉ እዩ። ብዓቢ ሞራል ከማን ኢና ቀፂልና። ንምንታይ? እቲ ዝኣክል ማይ፣ እቲ ከባቢ ተቐይሩ። ንዓመታስ ግሪን ዘይንሪኤሉ ነበርና፣ ከባቢስ ግሪን ተቐያይሩ። ኣዴታት ኣብቲ ወሰናስን ሓዘስ ካብኡ ሳዕሪ ብኣድጊ ወሲደን ክሸጣ ንጥማር። ገርመካ እዩ፣ ንሕና እቲ ለውጢ ሽዑ ኢና ርኢናዮ። ካብቲ ወሰናስን ወሲደን ነባጊዐን ንጥሪተን ክወስዳ ኣዴታት። ኣብቲ እዋን ከዓ ኣብ ስራሕ ምሳና ሓጊዞም እዮም። ናይ ሕዳር ህዝብስ ምሳና ተዋሲኡ እዩ እቲ ናይ ሕጂ እዚኦም እዚ ባስካ እዚ ዲክቲንቲንግ ነዚ ናይ 20,000 ዝብል ልክዕ ከምቲ ዲጋ ኢና ሰሪሕና። ታንከራት ነይሩ፣ ባዕሎም ክገልፆ ይኽእሉ እምበር በዓል ጥሪትን ዝራእትን ዝተሰርሐ ኣብቲ እዋን። ናብዚ ኢና ቀፂልና ሽዑ። ነዚ ምስ ቀፀልናዮ፣ ነዚ ዕወት ናይ ማይ ን5 ኪሎ ሜትር እዩ ነይሩ እቲ ጉዕዞ። ኣብ 5 ኪሎ ሜትር እዩ ዝጎላጉል ነይሩ። እዚ ብኣና ወገን ዝወሃብ ንሕና ምስቲ ስራሕ ክሳይ ዝነበረና ነተን ተዋሃብናየን ንሕና ሽዑ ብአን እዛ ዝብለካ ዘለኹ ዓባይ ባስካ ኣብ በሪኽ ቦታን ነዘን ቱቦታትን ብኣና ተኻይዱ ብስሉጥ እዩ ከማን ብፅቡቕ እዩ ተወዲኡ ርኢኻዮ ትኸውን። ዳሕራይ ናይ ቢኢ ስዒቡ መስመራት ንኣፊምቦል ተባሂሉ ተመድመደ ነይሩ። ኣብቲ እዋን ግን ቀዳመይቲ ዝነበረት መንገዲ ሓመላይት 5 ኪሎ ሜትር ኬድካ ካብኡ ተጨንጊዑ ናብቲ ባስካ ከይዱ ብግራቪቲ ንክኸይድ ስለ ዝበሃል ኣብታ ንዓመት ከዓ ንዕአን 2013 ንዕአን ወዲእና። ንሕና ሽዑ 2014 ኣዳሃሎ 14 መፅኦም ማለት ብስራት ጀሚሩ ወፍሪ ዓዲ፣ ነዕፅምቲ ዘስብሕ ዘርዓ ዓስቢ፣ ክመሊኡ ማዕከን ስገም ደምሃይ፣ ፅጋብ ጥራይ ይኹን ተኸኣላይ። ብስራት ጀሚሩ ወፍሪ ዓዲ፣ ነዕፅምቲ ዘስብሕ ዘርዓ ዓስቢ፣ ክመሊኡ ማዕከን ስገም ደምሃይ፣ ፅጋብ ጥራይ ይኹን ተኸኣላይ። ክቡራትን ክቡራንን ሰማዕትና፣ ምስ ሓደ ካብ ሓለፍቲ ፕሮጀክትታት ዓዲ ሃሎ ሳልሕ ኣሕመዲን ወዲ ኣሕመዲን ካብ ዘካየድናዮ ቃለ መሕትት ምርኩስ ብምግባር ዘዳለናዮ ሳልሳይ ክፋል ትሕዝቶ ካልእ ግዜ ከነቕርበልኩም ኢና። ንሎሚ ኣብዚ ከኣኽለና እዩ። ሰላም ወሰናይ።